እሺ ተመይጸንሕና አሜን እግዚአብሔር አምላክና ይኽበር ይመስገን ብድጋሜ ናብዚ ክቡር ዕለት ልደታ ናይ ወላዲት አምላክ ድንግል ማርያም ናይ እመብርሃን ስለ ዘብጽሐና እግዚአብሔር አምላክና ይኽበር ይመስገን ልደት ወላዲት አምላክ ክቡር ከም እንፈልጦ ማለት እዩ ልክዕ መጽሐፍ ቅዱስ እንታይ ይብል ትንቢተ ኢሳይያስ ድሕር አንቢብና በትር ካብ ምንታይ ክትወጽያ ይብል ብትንቢት ማለት እዩ ካብ እሰይ ወእምኒሃ ጽጌ ይብል ምሽ ካብ ድማ እንታይ ክወጽይ በትሪ ካብ እሰይ ክትወጽያ ካብ ድማ ጽጌ ክወጽይ ይብለና ኢሳይያስ ትንቢቱ ማለት እዩ ምዕራፍ 11 ዘሎ ድሕር ተመልኪትና ከምኡ ልበ አምላክ ቅዱስ ዳዊት መሰረታ ክጅምር እንከሎ 87 መዝሙሩ መሰረታቲሃ ውስተ አድባር ቅዱሳን ይብል ምሽ መሰረታ ካብ ምንታይ ካብቶም አድባር ቅዱሳን ይብል ማለት እቶም ናታ መሰረት ቅዱሳን ወይ ድማ አድባር ቅዱሳን ይብሎም ብዙሕ አንድምታ ኣለዎ ናው ቅድመ መኻድና መታን በረኸት ኮነና ሓንቲ ናይ ልደታ መዝሙር ሞ ንዘምር ሽዑናው ክነሓልፍ ኢና ማለት አማን በአማን ተወለድ እመብርሃን ብናይ ሊቃውንት ወዝ ማለት ተወልደት ዘለዋ بسم الله حبيبنا نزمر آمان بآمان آمان بآمان تولد آمان بآمان آمان بآمان تولد ملا برهان تولد ملا برهان بركتنا ولا عليه أملاك أي فلينا عرف نبل سلازم أنت رانا لب أملاك قدس داوود قال حزنا أنت خيرنا مزمور سمانا شوعات نزله مسرتاتها وسأل بار قدسان مسرتها قافتهم قدسان أدباري إلو معرتي إذا قبلن كله ناي متاعي ويدما ناي تنبيت نجار تقولي زلوا لب أملاك قدس داوود لك ناتا ولد خنا قرن كله كاتي تام بتري كان مشي جمر دحر كام مسرت تجمر أبونا آدم إلنا بدهريو نابونا نو كيدنا مالسنا نابونا أبراهام إندالنا أنت خيرنا تولدوا نويهم أبواتنا حتر قبلوا غلوجن كابي جمر خاب شاب عي ولدوا كابتيتان بدري كان مالتي هفتمات كم زنوبرو هفتمات راي زي كونو دما انتي نيرم قدوسان سلازي لب أملاك قدوساي مسارتها منتاي وسط أدبار قدوسان دبري لزوجوا من منتاي انتبهنا دما دبري وايد ما إنبا كاب كل انتاي زخونين لعرز بالي كم ميدا لعرز بالي لزخون نساتهم كاب فطرات انتاي مدخونين لعرز بوليهم بمنتاي انتبهنا بقدسنا بمنتاي انتبهنا بخبري بعالمه وخبر خمان مالتي حدا بهافتي كالعاي بابا كم نقص داويتيا كم نقص داويت خبر نقص زما يلنا بعالم السو رئيسه صارقان نغسات يلو باملاك قدس داويت رئيسه صارقان نغسات نايتيوم صادقان زخونو نغسات رئيسه كلهم يلو باملاك قدس داويت سلازي بابا كم قدس داويتيا بإياقم مالتي قدس إياقم ابونا بدي ادما ካህን ለዊ ማለት ለዊ ድማ ንምንታይ ተመሪጹ እግዚአብሔር አምላክ ብምንታይ ያخبيرو ወንተልና በክህነት ንዓይ ተገልግል ንስኻ ጥራሕኻ ብምባል ንለዊ መሪጹ ስለዚህ በዲ አድማ አደና ወርስ ድንግል ማርያም ካብ ለዊ ወገን ስለዝኾነት ብኽልቲዩ እንታይ ልዕል ዝበለት ያ ማለት ለዊ ካብቲዮም 12 ነገድ እግዚአብሔር ድመረጸ ስለዝኾነ እንታይ ዝኸበረ ማለት ይሁዳ ወይ ድማ ልበ አምላክ ቅዱስ ዳዊት ድማ ንንግስነት
እግዚአብሔር ስለዚህ መረፀ ካብቶም 12 ነገር እንታይ ዝኾነ ልዕል ዝበለ ወላዲት ኣምላክ ድንግል ማርያም ድማ ብኽልቲኡ ልዕል ዝበለ ስለዝኾነት መሰረታ እንታይ ኢልዎ ውስተ ኣድባር ቅዱሳን ወይ ድማ መሰረታ ካብቶም ዝተቀደሱ ኣድባር ይብል ማለት ስለዚህ ቴታን በትሪካን ሃፍታም ጥራይ ዘይኮኑ እንታይ ከዓ ነይርዎም ቅድስና እንኮላይ ነይርዎም ከምዚ ኢሎም ሃፍትና ዝወርስ ውልድ ክብሉ እንከለው ብራእይ ተገሊፅሎም ውልድ ከም ዝወልዱ 7 ውልድ ከም ዝወልዱ ተነጊርዎም እታ ሻብዒት ግን ክብራ ፍሉይ ከም ዝኾነ ብራእይ ተገሊፅሎም ናብቲ ራእይ ዝፈትሕ ወይ ድማ ሕልሚ ፈታሕ ከይዶም ምስ ሓተቱ ድማ 6 ውልድ ክወልዱ ምዃኖም እታ ሻብዒት ግን ክብራ ፍሉይ ግን ከመይ ከም ዝኾነ ኣይተገለፀለይን ተገሊፅሉ እንከሎ ግን ጥበበኛ ስለ ዝነበረት ሕልሚ ፈታሓይ ከም ናይ ሎሚ ይኮነ ናይ ሎሚ ናብ መን ኢኻ ትኸይድ ሕልሚ ድሕሪ ኢኻ ናብዚኦም ቡን ደፅርራ ኣለዋ ምሽ ኣፅሪረን ዝሪኣ ብድሕሪኡ እንታይ እዩ መልሱ ሽሻይ ብደም ክትሕፀብ ተሓተርካ ሽሻይ ይብሉኻ ገንዘብ ክትኣሪ ተነበርካ ሽሻይ ይብሉኻ ገለ ተኣተኻ ሽሻይ ይብሉ ኩሉ ሽሻይ ምክንያቱ ካብ መንፈስ ቅዱስ ስለዘይኮነ ማለት እቲ ፈታሓይ ግን እንታይ ኢልዎም መታን ከይዕበዩ እቲ ዝነገሮም ነገር ሰሚዖም ክብሪ ናይ ኣዴና ቅድስት ድንግል ማርያም ነጊርዎም መታን ትዕቢት ከይኮኖም እታ ሻብዒቲ ክብራ ኣይተገለፀለይን ኦይ ድሓን ግዜ ይግለፆ ኢሎም ከዱ ይብል ማለት ብድሕሪኩም ትዝበሎም 6 ወሊዶም እታ ሻብዒቲ ግን መን ነራ ወላዲት ኣምላክ ድንግል ማርያም ማለት ቅድሚያ ኣደላ ግን መን እያ ኣዴና ቅድስት ሓና ማለት ኣዴና ቅድስት ሓና ካብ ለዊ ወገን ክትከውን ከላ ኣቦና ቅዱስ ያዕቆብ ድማ ካብ ዳዊት ወገን ወይ ድማ ካብ ይሁዳ ወገን እዚኦም ክልቲኦም ሰብ ሓዳር ኮይኖም ተኣታትዮም ማለት እዩ ብድሕሪ እዚ ግን ሓደ ፀገም ነይርዎም ውልድ ክወልዱ ኣይከኣሉን ሸምጊሎም ከምዚ ኢሎም ማለት እዩ ብሓዘን ብትካዜ ይነብሩ ነይሮም ምክንያቱ በቲ ሽዑ ግዜ ናይ ዘይወለዱ ሞባእ እቲኦም ካህናት እንታይ ገብሩን እዮም ነይሮም ኣይቅበሉን እዮም ነይሮም ስለዚ ናቶም ሞባእ ኣይቅበለሎም እዩ ነይሩ በዚ ምክንያት ድማ ብዛዕሚ እንዳሓዘኑ ይነብሩ ነይሮም ብፍላይ ሓደ ግዜ ይብል ብዙሕ ግዜ ደጋጊምና ልዕልና ንኸውና እዚ ታሪክ ግን መዓልቲ ስለዝኾነ ክብሪ ንምርካብ ክንደግሞ ኢና ማለት እዩ ኣዴና ቅድስት ሓና ቤተክርስትያን ወይ ድማ ቤት መቅደስ ክትከይድ ኢላ ክዳና ብሙሉእ ክዳውንታ ረሲሑ ስለዝነበረ ፅሩይ ልብሲ ሲኢና ይብል ብድሕሪ እዚ እንታይ ዳ ኮንኩም ምስ በለታ እታ ጎረቤታ ፅሩይ ልብሲ ሲኢነ ቤተክርስትያን ክኸይድ ደለ ምስ በለታ ናተይ ልብሲ ኣሎ እታ ጎረቤታ ግን እንታይ ነራ ይብላ ኣመንዝራ ብምንዝርና ትመሓደር ዝነበረት እያ ስለዚ ናተይ ፅሩይ ልብሲ ኮለክ ናተይ ልብሲ ክንድኸይድ ምስ በለታ ኣዴና ቅድስት ሓና ድማ ነፃ يحبلكم كله تردك مال قلتي دوبي حق እግዚአብሔር دوبي አትብሎ እዚ ናት ክንብረት በመንታይ ሰዓት ደገይላታ አስበደነስ بزموت بمنزرنا سرخبه ልብስ ስለዝኾነ ናት ክንታይ ይገብርና ይላታ አይለብስኒ حقري ገጋ حقري ገጋ حقمش تخكل አላ ግና ኸታ ጎረቤታ በጣም ጉያ حارقه ለካ حنا ጎረቤት እንታ ኮይና ዘይት ወልድ ስለምንታይ እግዚአብሔር ከልክልዋ ኢለ يحسب ነሪ حزنልክ ነረ ለካ በዝኹፉ ጠባይክ ኢላ ብዙሕ ጸርፈ ታይ በዚ ድማ አዝያ حزن ቅድስት ሓና ብድሕሪው ዝገደደ ድማ يعواف مس ولدن كصاوتا خلواريا نعواف እንኳን ولد زحابካ نعاجن ስለምንታይ እምኒ ጌርካ ፈጥርካን ኢላ ንእግዚአብሔር አምረረቶ አልቀሰት ብል በኸየት ይብል ማለት ነዝሪው ቅዱስ አቦና ያቄም ድማ ምናልባት እግዚአብሔር እንተመለሰልና ይሉ ሱባኤ 40 መዓልቲ ንበይኑ ኮይኑ አተወ ይብል ኣብ ሱባኤ ግን መልአክ እግዚአብሔር መዚው ካብአ ናይ ዓለም ድሕነት ዝኸውን አዝያ ክብርት ውልድ ኩሉ ምዃኑ አበስሮ ንዓውን ቆሙ ብድሕሪው ሓና አዴና እንታይ ኮነት ይብል ማለት እዩ ጸነሰት ሸውዓተ ነሐሰ ጽንሰታ ወላዲት አምላክ ማለት دحار مستأنزت ወላዲት አምላክ ብዙሕ ተአምራት ክትገብር ጀሚራ ብዙሕ ዘደነቕ ነገራት ክትገብር ጀሚራ አይሁድ በዚህ ድቁስ ይካሉ ቤተሰብ አዝነበረ ምስ ዓረፈ እንታይ ኮነ ይዝብል ከተልቅስ ኢላ ክትዘውር እና በኸይት አብሬሱ ክትኮልልን ከላ ጸላሎት ዓለቦሞ እትሞት ከሞት እንታይ ኮነ ይብል ተንሰ ብድሕሪው ተንሲው መስከረ ይብል ንቅድስት ሓና አመስግኑ ካብአን ትውለድ እንኮላይ ወላዲት አምላክ ምዃና መስከረ ይብል እዚ መስሙ አይሁድ ግይሆም ካላይ መሊሶ አይነ ስውር ዝነበረት ቤተሰብ ነበረታሞ ሓናኮ አብርጋና ጸኒሳ ተባሂላ ክትበጽሕ ኃይላ መጽት ብል አነስ እኮ አይነ ያይርኢኒ ግን እስከ ክዱስ ሰው ማህፀን ኪላ ማህፀና ደና ቅድስት ሓና አንተ ዳሐሰሰት አይንተ እንታይ ኮነ ይል ቦጊሉ በረኸ ይብለና ማለት እዚ ነገራት እዚ አይሁድ መስራዩ ካብ ይሁዳ ዝውለዱ እኮ ዳዊት ተወሊዱ ክንደይ ነጊሱ 40 ዓመት ገዚኢና ሶሎሞን 40 ዓመት እንደገርና ገዚኢና ካብዚኦም ዝውለድ ከንታይ ኮን ይኸውን ከማአቶም ንኽገዛአና ይኸውን ስለዚህ እንታይ ንግበር ኢሎም በእዋኑ ነጥፋዮም ብምባል ነሐናን ንኢያቄምን ቅዱሳን
ተንኮል ኣለምሎም ይብል በዚ ነገር እዚ ድማ መላእከ እግዚአብሔር ኣምላክ ቅዱስ ገብርኤል መኺርዎም ናበይ ከዱ ዝብለና ሃዲሞም ናብ ደብረ ሊባኖስ ማለት እዩ ልክዕ መሃሌ 4 ጽሒፍዎ ምሻሎ ሃፍተይ መርዓተይ ካብ ሊባኖስ እንታይ ግበር ይብላ ካብ ደብረ ሊባኖስ ንዒ ከም ዝበላ ማለት እዩ ልክዕ እቲ ትንቢት መታን ክፍጸም ኣብ ደብረ ሊባኖስ ድማ ብሓደ ግንቦት ወላዲት ኣምላክ እንታይ ኮነት ተወልደት ከሆዱ እንከለዉ ግን ስንቂ ነበሮምን ሒዘሞ ዝኸዱ እንታይ እዩ ጥረምረ ባልዶንጋ ስለ ዝነበረ 7 መዓልቲ እንታይ ተመገቡ እዩ ዝብለና ጥረምረ ባልዶንጋ ስለዚ ኣዴታትና እንታይ ገብራ ግንቦት ሓደ ክኸውን ከሎ ትጥቆ ይገብራ ማለት ስለዚ መሰረቱ ካዊ እሶም ስለ ዘይነበሮም ስንቂ ንሱ ጥራሕ ስለ ዝበልዑ ናቶም በረኸት ንምርካብ ድማ ተራ ባህሊ ከይመስለና ማለት እዩ ሃይማኖታዊ ትሕሶ ዘለዎ እዩ ስለዚ ኣዴታትና ከም ዝገረን ትጥቆ ኣብ ሓደ ግንቦት የብልዓና ማለት እዩ እዚ ዝኸውን ዘሎ መዓሲ እንተልና ክርስቶስ ምንቲ ድሕነትና ኢሉ ቅድሚ ምስቃሉ ቅድሚ ክንደይ ዓመት 48 ዓመት ማለት እዩ ብድሕሪ እዚ ወላዲት ኣምላክ ሓደ ግንቦት ተወልደት ፍስሓ ደስታ ኮነ ከመይ ኢሉ ፍስሓ ደስታ ኮነ እንተልና ሓደ ፍስሓ ደስታ ንመን እዩ ንኢያቄም ንሃና ምሽ ውሉድ ከይነበሮም ብዙሕ ዘመናት ነይሮም ውሉድ ወሊዶም ተሓጒሶም ደስ ኢልዎም ማለት እዩ ኣብ ሲኦል ዝነበራ ነፍሳት ግን ኣቦና ኣዳም እዚ ታሪክ እዚ ይፈልጦ እዩ ወይ ድማ እቲ ዝድሕነሉ ዘመን ቆፂሩ እንታይ ገብሮ እዩ ይፈልጦ እዩ ተነጊርዎ ስለ ዝነበረ ማለት እዩ አንተ ምሽ ንዝምርና አንተ ውእቱ ተስፋው ለኣዳም ኣመይ ሰደድም ገነት ክስደድ እንከሎ እንታይ ተባሂሉ ነይሩ ተስፋ ተዋሂብዎ ነይሩ ምሽ ካብ ውሉድ ካብ ጓልጎል ተወሊደን ታገብረከ ከድሕነከ ድሕነተይ ካብ ነገር ካነሲ ታተድሕነን መን ያይልዎ ነይሩ ምሽ ማርያም ስማ ምልእተ ሞገስ ወግርማ ኢልዎም ዝነገሮም ማለት እዩ ስለዚ ነዚ ዘመን እዚ ፅፁ ስለ ዝነበረ ልደት ናይ ኣዴና ቅድስት ድንግል ማርያም ኣብ ሲኦል ዘለዋ ነፍሳት ደስ ኢልዎን ተሓጒሰን ኣመስገና ይብል ማለት ምክንያቱ እንታይ ተጀሚሩ ማለት እዩ ኣዴና ቅድስት ድንግል ማርያም ተወሊዳ ድሕነት ተስፋ ድሕነት ተጀሚሩ ማለት እዩ ልክዕ ድማ ተወሊዳ ድሕሪ 3 ዓመት ኣዴና ቅድስት ሃና ቀዲማ ተማባፅዓ ስለ ዝነበረት ውሉድ እንተዳሂብካኒ ንእግዚአብሔር ንዓኻ ዘገልግል ንዘለኣለም ክኸውን ናብ ቤት መቅደስካ ክእትወ ኢላ ተማባፅዓ ነይራ ከምቲ መብፅዓ ድማ ኣብ 3 ዓመት እንታይ ገበርዋ ናብ ቤት መቅደስ ሂቦማ ማለት እዩ ውሉድ ምፈለት ሽማ እንታይ የሚሎማ ማርያም ምሽ ማርያም ማለት እንታይ ማለት እዩ ሓደ ብዙሕ ትርጉም ስለ ዘለዎ ማለት እዩ ሓደ ካብቲ ትርጉም ፀጋን ውህበትን ማለት እዩ ምሽ ምክንያቱ ውህበት ኮይና ወይ ድማ ህያብ ኮይና ንመን ተዋሂባ መጀመርታ ንኣቦና ኣዳም ማለት እዩ ብድሕሪ ንመን ቅዱሳን ኢያቄም ወሃና ማለት እዩ ተዋሂብ ድሓር ግን ኢያቄም ወሃና ድማ ተመልሰም ንመን ህያብ ገይሮም ሂቦሞ እግዚአብሔር ተቀቢሉ ተመሊሱ ንመን ሂቦ ህያብ ገይሩ ንዓና ማለት እዩ ስለዚ ማርያም ትርጉም እንታይ ፀጋን ውህበትን ወይ ድማ ህያብን ፀጋን ማለት እዩ ስለዚኦም ማርያም ኢሎም ስማ ዝፀውዕዋ ማለት ኣዴና ቅድስት ድንግል ማርያም ኣብ 3 ዓመታ ድማ ቤት መቅደስ ኣትያ 12 ዓመት ብክብሪ ብቅድስና ብንፅህና ነይራ ንኣብነት ሕጂ ከምዚ እናኸነዘንቱ እንከለና መናፍቃን እንታይ ኣይኮኑን እዮም ኣይዋሓጠ መጽሓፍ ቅዱስ እኮ እንታይ ገበረን ይብሎ መጽሓፍ ኣዴና ቅድስት ድንግል ማርያም ኣስፊሑ ዘርዚሩ ኣይፀሓፍን ስለዚ እሱ ስለ ዘይፀሓፍ ኣንሕና ካ እንታይ ንገብርና ይብሉ ማለት እዩ ኣየኹም መጽሓፍ ቅዱስ ግን ኩሉ ታሪክ ፅሒፍዎ ድዩ ኣይፀሓፎን መጽሓፍ ቅዱስ ዝብል ኣርእስቲ ክንረኸልና ዝክሩ እንትኾንኩም ኣብ ናይ መጽሓፈ ነገስ ብብዙሕ ተፃሒፍሉ ዋላ ኣብ ዜና መዋእል ማለት እዩ ናይ ሓደ ንጉስ ታሪክ ይነግር እሞ ንኣብነት ሰሎሞን ዓረፈ ይብለና ምሽ እቲ ዝተረፈ ታሪክ ናይ ሰሎሞን ግን ይብል ኣብ መጽሓፍ ነገስ ወይ ድማ ኣብ መጽሓፍ ናይ ኣይሁድ እንታይ ኮይኑሎ ይብለና ተፃሒፉሎ ስለዚ መጽሓፍ ቅዱስ እንታይ ይጥቁመና ኣሎ ማለት እዩ ካልእ መጽሓፍ ስለዚ መሰረት ዝኾነካ ኣብ መጽሓፍ እንታይ ኮይኑሎ ተፃሒፉሎ ተወሳኺ ታሪክ ከተንብብ እንተደሊኻ ኣብ ከምዚ መጽሓፍ ኣለካ ኢሉ ባዕሉ እንታይ ይገብር ማለት እዩ ይሕብረካ ማለት ስለዚ ናይ ኣዴና ቅድስት ድንግል ማርያም መሰረቱ እንታይ ኮይኑሎ ተፃሒፉሎ ኣብ ትንቢት እንተበልና ብምሳሌ እንተበልና ወላ ኣብ ሓዱሽ ኪዳን ካብ ኣካል ማለት እዩ ንኣብነት ድሕሪ ክርስቶስ ተወሊዱ ኢልካ ልደት ተኽብር እንተኾንካ መን ወሊዱ ክትብል እንሃገድምሽ መጽሓፍ ከጠቅስ ዶ ብሻድሻይ ወርሒ ቅዱስ ገብርኤል መልኣክ ካብ እግዚኣብሔር ኣብ ናብ ምን ተላከ ይብል ናብ ሓንቲ ድንግል ስማ ከዓ መን ነበረ ይብላ ማርያም ስለዚ ማርያም ኣዲኡ ከም ዝኾነት ነጊሩሎምሽ ስለዚ መጽሓፍ ቅዱስ እንታይ ገይርልና ኣሎ መሰረት ሂብና ኣሎ እቲ ዝተረፈ ታሪክ መጽናዕ ናይ መን ማለት እዩ ናትና እዩ ስለዚ ከምኡ ኢልካ ምግዳፍ እዚ ናይ ሰነፋት ኣተሓሳስባ ምዃኑ ንግሪ መንገድና ክንገልጽ ይግባአና ማለት እዩ ከዘይ ኮይኑ ግን መጽሓፍ ቅዱስ እውል ትርፍ ናይ ኣዴና ቅድስት ድንግል ማርያም ኣይኮነን ዶ ታሪኻ ሓሳባ ከይተረፈ እንታይ ገይርዎ እዩ ፅሒፍዎ ወይ ምሽ ሓሳብ ናይ ሰብ መጽሓፍ ዶ ይኸብር ዋላ ተራ ሂወቱ መጽሓፍ ሓሳብ እኮ ሓሳብ ከበስራ ከሎ እንታይ ዝበለቶ
إنه دينجل كتنسي اختفسي إن على خمس عنقله إزي سلامتا زسي كابي يكون اللي كم يجرو خمس سلامتا يقرب اللي ما هنياتو عب وداسي لازم أسمع عليه إلى أنت جبرت يجنزل حاسبت تزاربت هيكون حاسبت لازم أزحف قدوس كاب زارب أحالف وأنت يا خي ترفع صحيح النام عليه حسابه هي ترفع صحيح الناس لازم أزحف قدوس بعد بزعادنا نسين المريم صبوا جيرو صحيفو يو نمبال معلزين لذا ولا أريد أملاك نبيت مقدس آتيا 10 عامات بخبره بنزهنا نيرا أو 15 عامات هذا ما نكرسوس أملاك أنت يجبرت بجبر منفس قدوس سنسد بدحري حيزاتو تسدد كاب سدد ماليسا نوعو يعبيع بدحري دما تتأميقو سبكتو انجي جميرو من تحت نخول كان تكون مكرا تقبلو ميتو كموتان تفلي تنسيو نسمعات عارقو بخبر دما ماليسو منفس قدوس ليهو بخبرها نفردي كماتيو إذا خلو كغول مخنيات زخونت منه ولا أريد أملاك دنجل مريمات سلازي مخنيات نايد حنتنا سلازي خونت لدتان تاني قبره مالتي بخبري بدستا بحاقوس نوعلو مالتي حانت مزمورس كان نرقم إياكم ولدا إياكم ولدا إياكم داوي زمدا إياكم ولدا داوي زمدا إياكم ولدا داوي زمدا إياكم ولدا داوي زمدا إياكم ولدا إياكم ولدا إياكم فلينا شعرف نبال كابزنا يدينا قدس دنجل مريم نايل الدتا تاريخ انه وزن ነገር እንተ ዳሃሊ ልብ አምላክ ከምዝበሎ መሰረተ ሐምንታ ይሉ ካብተም ቅዱሳን አድባር ምሽ ለዝን ናብነት ውሉድና ኩቅዱስ እንደል እንዲና ምሽ ናይሎሚ ወለዲ እንተ ዳስተውዒልና በተኸረሰን መጽኹም ላይ ተማሩ ድሕሪ ከምደም አታነተም ቁልዕዳ ተትመሩልና ይብልሃምሽ دزاهم يمزلوا تيم ولدي هتم كل عتة تمهر الناس خندي يصبغني يركوا بقى يطفوا كله وخمسكم جن أنت أي مجمرتا خون دلو مجمرتا تم ولديهم كم عارض الله من بعلو الناتي كل جزء دبلهم كمي مجمرتا سخم تجور تمارو مسرت الحديت عين بقى عين قريلا ولا حنتي شيء جزء سوم أنت تمهارو السخاد حديت نورود تخون كاس خاد هي وديت اليوم ترى أخون كان بقى كنتو دخان تراحين ولا حنت خسائر لنك أدينا قدس دينغل مريم كوز خلو زاكل قدسنا خنبان كلنا مسرت خانتين يرم قدسان جينا كاب العلي جمير كمالتي كلهم قدسان يرم أبو أياك من هنن شحوكا ولد أنت زين برم كن بمن تيم زين برن يرم بقدسنا بنسحنا مالتي نيجي هير أملاكنا مسؤول مالتي سلازي ولدنا دحركو قدوس لليم مجمرتان تهنكون علينا أنا نهنقدس لنا ولدنا هم هاروك فولت حمانتهم ترادلينا مجمرتان إحنا تهنقبر يقبعنا ወንጌሉን ይልኮ ጎይታ ይሉምሽ ካፍቲ ጽቡቅ ፍረ ካፍቲ ጽቡቆም ጽቡቅ ፍረ ይፈሪ በቃ ካፍቲ ጽቡቅ ፍረ ኦሚ ጽቡቅ ፍረ ይፈሪ ካፍቲ ሕማቆም ካ ሕማቅ ፍረ ይፈሪ ማለት ኩወለድን ኮሎ ሰራቂ ቀጣፊ ሐሳዊ ከሓድ ኮይኑ ዝውለድ ህፃን የለ ከመን ይዝወዞ ወይ ካበቡ ወይ ካበዲ ማለት ጻድቅ ኮይኑ ዝውለድ ካ የለን ከመን ይዝወዞ ከወለዱ ይበቃ حجنا ابنتنا يدنا قدس دنجل مريم زخبور مسيلو وانغلياتهم كاني استغانن ነገር ዝዛረቡኻ አለው ማለት አርያማዊት ያ
مهنياتو كبرى كم ناي ملاخت أنا تاينا إهتمو نمن لملاخت بمنتاي بنسهنا نعم تايم يعني حفتم نبلنبر اللي عليهم يعني الساماريت سلازم نزور يوم انت يبلو هسا اريا ماويتي انت يكونتن ام مدرس تولد زي كونت انت لا እግዚአብሔር ከምቶም ፍጡራን ከፍጡራን ለዓልየሩ እንታይ ገርዋ ፈጢሮ አይኮነን ከም ዝብል ታሪኽ ኣብ ቤተክርስቲያንና የለን ንሳ ከመን ተወሊዳ ካብ ያቄም ወሃና አባ ሕርያቆስ በረኸቱ ይሕደረና ሎማ አንተ ቅዳሴ ማርያም ሰደረሰሉ ዕለቲ ተባሂሉ ይኽበር በረኸቱ ይሕደረና አባ ሕርያቆስ ኣብ ቅዳሴው እንታይ ይልሎ ኦ ድንግል አኮ በፍትወተ ለነ ዘጥጸነስኪ አላ በህግ ዘበሩካቤ እምሃና ወያቄም ታኮንኪ ተወለድኪ ይብላ ማለት بفتوت نايدنس ويدما بناي حاتيات فتوت ايكون كنت ايكونكي تصنيسكي انت ايداني بتي እግዚአብሔር አምላክ ስፈቆዶ ሕግ ሩካቤ ይኺ ካመን ተወሊድኪ ካብያቄምን ካብሃናን ማለት ስለዚህ ካብያቄም ካብሃና አድና ስንጋራም ታይኮይና ተወሊዳ ከወለዱን ኮለሰብ ንጹህ ይምሽ ንጽህና ግን ዓቂባ ሲያ መወዳታን ታይኮይና ማለት ጸኒሓ ኩሉ ሰብ ንጹህ ይዝውለድ ንበይና ትዕድልቲ አይኮነን ከምዚ ኸይ መስለና ዝበዝሕ ጊዜ ቅዱሳን ናቶም ታሪክ ክትረኹም ከሎ ሰብ እንታይ ዝመስሎ እግዚአብሔር ፍልያቢል ንዓመሪቱ በቃ ተቅድስነት ሁሉ ዝባሃል ነገር ዝሃቦ ንዓና ኻን እንታይ ዘይገበረና ዘይሃበና ከምኡ ይኮነን እንታይ ዳኒ ንሶም ግን እንታይ ኮይኖም ጸኒሖም ነቲ ዝተዋሃቦም ንጽህና ቅድስና እንታይ ገይሮሞ ዓቂቦሞ ንሰናይ ነገር እንተተበጊስኩም መን ከይኽልክለኩም ከም ዝበለ ሐዋርያ ቅዱስ ጴጥሮስ ማለት ንሰናይ ነገር ተተበጊስካ እግዚአብሔር ኩል ጊዜ እንታይ ይገብር ስለዚህ አደና አርሲንግል ማርያም ካብ ኢያቄም ወሃና ያተወሊዳ ገናኸ ነቲ ዝተዋሃባ ንጽህና ቅድስና እንታይ ገራቶ ዓቂባቶ ከም አይላ ከምታ ዝተወለደታ ከምታ ዝተፈጠረታ ኮይና ጸኒሓ ማለት ስለዚህ እግዚአብሔር አምላክ ድማ እንታይ ገበራ መረፃ ናቢን ተመልከተ ይብሎ እግዚአብሔር ነጸረ አብ እምሰማይ ወይረከበ ዘከማኪ ፈነዋህሮ ተሰባ ምንኔ ከበቃ ካብ ሰማይ ኮይኑ እግዚአብሔር እንታይ ገበረ ተመልከተ ከማኸዛ አመሰለ ድማ አይረከበን ስለዚህ ተሓደ ወዱ ናባኸለ ይሁ አባኸ እንታይ ኮነ ሓደረ በቃ ከማኸዝ በለ ተረከበን ይብላ ማለት ስለዚህ አንሕና ዝተጋነነ ቅድስና አይንህባን ዝተጋነነ ቅድስና ክንብል ከለና አረማዊትያ ከም መላእኽትያ አይኮንና ንብል እንታይዳ ካብ ኢያቄም ወሃና ከማና ተፈጢራ ግናኸ ብቅድስና ልዕሊ ማንም ፍጡር እያ ማለት ልዕሊ ማንም ፍጡር ዋላ ካብ መላእኽቲ ወገን ማለት እዩ እዚ ክርዳና ኣለዎ ማለት ነገረ ማርያም ጽቡቕ ጌርና ክንፈልጥ ክንክእል ኣለና ገሊኦም ድማ ተመሊሶም እንታይ ዝመስሎም ኣሎ አንሕና እንደና ቅድስት ድንግል ማርያም እንታይ ንገብራ ነምልኻ ዝመስሎም ከዓ ኣሎ ማለት እዚ እውን እንታይ እዩ ርሱ ዝኸኣለ ዓብይ ጌጋ ካብ ፍቅሪ ዝተለዓለ ሰብ ዝሽገሮ ኣሎ ዝሽገር ሰብ ኣለ ንኣብነት እንታይ ኣድበለት ሓንቲ ኣነሲ ንድንግል ማርያም ሲ የፍቅራየሞ ምናልባት እግዚአብሔር ሲቅየመለይ ዶ ወንታ ኮይኑ ቅየመልክ እንተበልዋ ኣቦኣ ካብ እግዚአብሔር ንላዕልስ ንዓ እንታይ ገብራ የፍቅራ ሕጅስ እግዚአብሔር ይቅየመኒ ዶ ኢላ ሓቲታቶም ማለት ድሓንስኺ ትፍቅርክ እንታይ ገበሪ ቀፅሊ ኣመስግኒ ስገዲ ፀሊ መፁቲ እሶም ድማ ኢለዋ ኣደን ውሉድን ማለት እዩ ነናቶም ምስጋና እንታይ ገብሩ በዓሎም ይወስዱ እዮም ስለዚ ከይተሸገርክ እንታይ ግበሪ ኣፍቅርያ ኢልዋ ማለት ሕጂ እንታይ ንምባል እዩ ኣሕና ነድናስም ማይናም ኣይነምልኻን ኢና ኣምላኽና ፈጣሪትና ኣይንብልኒና ክንጨርሻሽ ማለት ግን ኣደ መነ ኣደ ፈጣሪና ኣደ ኣምላኽ እያ ስለዚ ንድሕነት ምክንያት ስለ ዝኾነትና ግን እቲ ዝግባእ እቲ እግዚአብሔር ዝሃባ ክብሪ በቲ ኣቦታትና ዝሃቡና መሰረት መጠን ነኽብራን ንመስግናን ማለት እዩ ናይ ፀጋ ስግደትካ እንታይ ንገብረላ ንሰግደላ ናይ ኣደገፅካ ስለዘይሕፍር ኩሉ ግዜ ድማ ኣማልድልና ኢና እንታይ ንገብራ ማለት እዩ ንልምና ኣዲኡ ለሚናቱ እምቢ ዝብል ውሉድ የለን ስለዚ ኣና ድማ ከድና ናምንልምን ማለት እዩ በቃ ካብ ፍቅሪ ወድኸ ምሕረት ለምንልና ምን ትመን ክትብሊ እንተሃና በዚ ዕለት እዚ ብፍላይ ድማ እንተሃና እምኪ ወኢያቄም ኣቦኪ እዚ ዕለት እዚ መዝሙር ካብ በዚ ዕለት እዩ ዝመርም ደይኑ ዝሙረዳ ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበቁዓኪ ማርዌነ ኣዌ ተማህፀነ ብኪ ሰላም
ማርዌን አዌ ተማህፀን ብቺ ሰላም ለቺ እንዘንሰግድ ብለቺ ማርያም እምነ ናስተበኩዓቲ ማርዌን አዌ ተማህፀን ብቺ በእንተ ሐና እምነቺ ወኢያቄም አቡቺ ማህበረነ ዮም ማህበረነ ዮም ማህበረነ ዮም ድንግል ባርቺ በእንተ ሐና እምነቺ ወኢያቄም አቡቺ ማህበረነ ዮም ማህበረነ ዮም ማህበረነ ዮም ድንግል ባርቺ ሰላም ለቺ እንዘንሰግድ ብለቺ ማርያም እምነ ናስተበኩዓኪ ማርዌን አዌ ተማህፀን ብቺ ሰላም ለቺ እንዘንሰግድ ብለቺ ማርያም እምነ ናስተበኩዓኪ ማርዌን አዌ ተማህፀን ብቺ በእንተ ሐና እምነቺ ወኢያቄም አቡቺ ማህበረነ ዮም ማህበረነ ዮም ማህበረነ ዮም ድንግል ባርቺ በእንተ ሐና እምነቺ ወኢያቄም አቡቺ ማህበረነ ዮም ማህበረነ ዮም ማህበረነ ዮም ድንግል ባርቺ ምንተ ቅዱሳን ወለዳ ክትብል ወላዲተ አምላክ ማሕበርና ትባረኸልና ሃገርና ትባረኸልና ቤትና ትባረኸልና ዕርፍ ዕርፍ ንበል ልደት ኣዴና ቅድስት ድንግል ማርያም ዘኪርካ ቅብሪ ናይ ቅዱሳን ኢያቄም ወሐና ከይተዛረብካ ክትውድእ ፅቡቕ ስለዘይኮነ ቅዱሳን ኢያቄም ወሐና ብጣዕሚ ክቡራን እዩ እዚ ክንፈልጥ ኣለና ተራ ቅዱሳን ከይመስሉና ካብ ቅዱሳን እንታይ ዝኾነ እዮም ንኣብነት ኣቦና ኢያቄም ወይ ከዓ ሓደ ኣቦ ንኣብነት ዶክተር እንተወሊዱ ይኮርዕ ዶ ዶክተር ተወሊዱ ይኮርዕ ሓደ ኣቦ ምስ ፓይሎት እንተወሊዱ ይኮርዕ ኢንጂነር እንተወሊዱ ይኮርዕ ፕሬዚደንት እንተወሊዱ ይኮርዕ ቀዳማይ ሚኒስተር እንተወሊዱ ይኮርዕ ኣቦና ኢያቄም ግን ንመን ይወሊዱ ንወላዲት ኣምላክ ድንግል ማርያም ልዕልዩ ማንም ካብ ኣቦታት ወገን ዝዓቢ የለን ኣዴና ቅድስት ድንግል ማርያም ሓንቲ ኣደ ወደይ ከም ዝኾነ ሌላ ቅዱስ ኮይኑ ሌላ ሃማን ክትሕጎስ ክትኮርዕ ትኽእል ትኸውን ኣዴና ቅድስት ሐና ግን መን ወሊዳ ንወላዲት ኣምላክ ድንግል ማርያም ኣዴና ቅድስት ድንግል ማርያም ጥራሓ ተዓብዮም ነዞም ወለዳ ንሳ ጥራሓ ካብኦም ተዓቢ ተዘይኮይኑ ግን ካብ ሰባት ወገን ካብኦም ዝዓቢ ወላ ሓደ እዚ ክንፈልጥ ይግባአና ማለት ስለዚ እዚኦም ክልተ ቅዱሳን ኣቦታት ማዕረ ክንዲዚ ክብሪ ከም ዘለዎም ክርዳኣና ይግባእ ምንትቶም ክቡራን ወለዳ ክትብል ብድጋሚ ወላዲት ኣምላክ ሂወትና ትባርኽ ክሳብ ሰዓት ስለ ዘብፅሓና እግዚኣብሔር ይኽበር ይመስገን ሕልናና ነቓሒና ንፀሎት ንዳሎ